መብዛሕትና ኣብ ህይወት ክንበጽሖ እንደሊ ገለ ነገር ኣሎ። እንተኾነ ግን ኣብቲ እንደልዮ ንኸይንበጽሕ ዝሕዘና ሓደ ነገር ኣሎ። ይብዛሕ ይውሓድ፣ ይዕበ ይንኣስ፣ ገለ ክንጭብጦ እንደሊ ዓወት ኣሎ፣ ገለ ክንበጽሖ እንደሊ ቦታ ኣሎ። እንተኾነ ግን ኣብቲ እንደልዮ ንኸይንበጽሕ ዝሕዘና ፍርሒ እዩ። ፍርሒ ግን ካበይ ድመጽእ? ተፈጥሮኣዊ ዲኸ? ንኹልና ብማዕረ ድዩ ዝስምዓና ወይስ ንገሊኦም ፍርሒ ስምዖም እዩ፣ ንገሊኦም ከዓ ፈጺሙ ኣይስምዖም እዩ? ከነወግዶ ኸ ንኽእል ዲና? እዞም ኩሎም ሕቶታት ሎማዓንቲ ኣብዛ ቪድዮ እዚኣ ክንምልሶም ኢና። ክሳዕ መጨረሻ ክትከታተሉ በዚ ኣጋጣሚ ዕድመኩም። ቅድሚኡ ግን ላይክ፣ ሳብስክራይብ ምግባርኩም ኣይትርስዑ። ቅድሚ ናብታ ቪድዮና ምኻድና ንምንታይ ላይክ፣ ሳብስክራይብ ክትገብሩ ሓተኩም ከም ዘለኹ ክነግረኩም። ሳብስክራይብ ክትገብሩ ከለኹም ሓደሽቲ ቪድዮታት ከነውርድ ከለና ዳይሬክት ምእንቲ ክመጸኩም። ላይክ ክትገብሩ ከለኹም ከዓ እዚ ኣልጎሪዝም ሰባት ይፈትውዎ ኣሎ ኢሉ ስለ ዝሓስብ ናብ ብዙሓት ሰባት ከብጽሖ ይሕግዘና እዩ። ስለዚ እዛ ቪድዮ እዚኣ እንድሕር ፈቲኹማ ከዓ ናብ ኣሕዋትኩም፣ ናብ ኣዕሩኽትኩም፣ ናብ ፈተውትኹም ሼር ክትገብሩዋ በዚ ኣጋጣሚ ዕድመኩም። ናብታ ቪድዮ ንኸይድ። ኦኬ፣ እምበኣር ከምዛ ቅድም ኣቢለ ዝነገርኩኹም ናይ ሎማዓንቲ ቪድዮና ብዛዕባ ፍርሒ እያ ክትከውን። ምክንያቱ ብዙሓት ሰባት ብዛዕባ ፍርሒ ሕቶ ሓቲትኩም ነርኩም። ንብዙሕ ሰብ ከዓ ናይ ብዙሓት ሰባት ሽግር ወይ ከዓ ናይ ብዙሓት ሰባት ጸገም ከዓ ስለ ዝኾነ ኣብቲ ንደልዮ ንኸይንበጽሕ ዝሕዘና ወይ ዝዓግተና ከዓ ዋና ፍርሒ ስለ ዝኾነ ሎማዓንቲ ብዛዕባ ፍርሒ ኢና ክንዛረብ። ቅድሚኡ ግን ቁሩብ ምልስ ኢልና ኣእምሮና ከመይ ከም ዝሰርሕ ክንሪኦ ኣዝዩ ኣገዳሲ ስለ ዝኾነ ምስኡ እንዳመሳሰልኩ ክነግረኩም እየ። ሶ ሙሉእ ብሙሉእ ኣእምሮና ከመይ ከም ዝሰርሕ ኣይኮንናን ክንርኢ፣ ግን ምስ ፍርሒ ዘተሓሕዞ ነገር ስለ ዘሎ ብዛዕባኡ ክንርኢ ኢና። እንድሕር ብዛዕባ ኣእምሮና ከመይ ከም ዝሰርሕ ሙሉእ ክትፈልጡ እንድሕር ደሊኹም ቅድሚ ሕጂ ዝገበርክዎ ቪድዮ ኣሎ፣ እሳ ከይድኩም እዚኣ ክትርእይዋ ትኽእሉ ኢኹም። ኣብ ዲስክሪፕሽን ከዓ ሊንክ ክንገድፈልኩም ኢና፣ እታ ቪድዮ እዚኣ ክትርእይዋ ትኽእሉ ኢኹም። ሎማዓንቲ ግን ምስ ፍርሒ ዘተሓሕዝ ነገር እንታይ እዩ ብሓፈሽኡ ክንርኢ ኢና ማለት እዩ። ኦኬ፣ ሶ ኣእምሮና ከመይ እዩ ዝሰርሕ? ሓደ ሰብ ንምንታይ ፍርሒ ዝስምዖ? መጀመርያ ፍርሒ ተፈጥራዊ እዩ። ንኩሉ ሰብ ከዓ ብማዕረ እዩ ዝስምዖ። ክዓቢ ክእል፣ ክንእስ ክእል። ነቶም ዝፈልጥዎ ኮንትሮል ገይሮም ናብቲ ደልይዎ ክበጽሑ ክእሉ እዮም። እቶም ዘይፈልጥዎ ከዓ ፍርሒ ተሰሚዕዎም ንድሕሪት ክምለሱ ክእሉ እዮም። ኦኬ፣ ቅድሚ ሕጂ ከም ዝጠቐስክዎ ኣእምሮና ክልተ ክፋል ኣለዎ። እሱ ከዓ ኮንሽስ ኤንድ ሳብኮንሽስ ማይንድ ዝበሃል ፓርት ኣለና ኢልና ነርና። እቲ ሳብኮንሽስ ዝበሃል ደመነፍሳዊ ኮይኑ ኣውቶማቲካሊ ራን ዝገብር ነገር ክኸውን ከሎ፣ ኮንሽስ ከዓ ነገራት ነመዛዝነሉ፣ ገለ ነገር ክፍጠር ከሎ ርኢና፣ ኣስተውዒልና፣ ኣመዛዚና ንገብረሉ መሳርሒ ናይ ኣእምሮና ፓርት እዩ። ኦኬ? ኣብቲ ሳብኮንሽስ ፓርት ናህና ግን ሓደ ፕሮግራም ኣሎ። እሱ ከዓ ፓራዳይም ይበሃል። ፓራዳይም is a ፕሮግራም እዩ። ካብ ንእስነትና ጀሚርና ዳውንሎድ እንዳኾነ ኣብኡ እንዳተሰርሐ ዝመጽእ ፕሮግራም እዩ። ብዛዕባ እዚ እውን ሰፊሕ ነገር ስለ ዘድልዮ ብዛዕባ ፓራዳይም ካልእ ዝተፈለየ ቪድዮ ክሰርሓልኩም እዩ። ሶ ግን ምስ ፍርሒ እንታይ እዩ ዘተሓሕዞ እዚ ክትብሉ ትኽእሉ ኢኹም። ሶ እንታይ እዩ ዝኸውን ዘሎ መሲልኩም? ደሰይ ገለ ነገር ክትጅምሩ ትደልዩ። ኦኬ? ንኣብነት ቢዝነስ ክትጅምሩ ትደልዩ። እሞ ከዓ ቅድሚ ሕጂ ጀሚርኩም ኣይትፈልጡን ኢኹም። መጀመርያ ቢዝነስ ክጅምር ደለኹም ኢልኩም ክትሓስቡ ከለኹም ኣእምሮና እንታይ እዩ ዝገብር መሲልኩም? ቢዝነስ ክጅምር እደሊ ኣለኹ ክትብሉ ከለኹም ኣብ ኮንሽስ ማይንድ በቲ ንቑሕ ወይ ከዓ በቲ ኣክቲቭ ዝኾነ ኣእምሮኹም ኢኹም ከምኡ ትብሉ ዘለኹም። At the same time እቲ ኮንሽስ ማይንድና እንታይ እዩ ዝገብር መሲልኩም? ናብ ሳብኮንሽስ ማይንድ ይኸይድ እሞ ኦኬ ቢዝነስ ክጅምር ደሊ ኣሎ። እዚ ነገር እዚ እንታይ ይኸውን ኣሎ፣ እንታይ ኢኹም ትገብሩ ዘለኹም ዝፈልጦ ነገር የብሉን። ግን እስኹም ቢዝነስ ክጅምር ደሊ ኣለኹ ክትብሉ ከለኹም ናብ ኣእምሮኹም ሲግናል ኢኹም ትሰዱ ዘለኹም። ኦኬ? ሶ እሱ ከይዱ ናብቲ ሳብኮንሽስ ማይንድ ከይዱ መዝገቡ እዩ ዝግንጽል። ቅድሚ ሕጂ ከምዚ ዓይነት ፓተርን ኣሎ ድዩ ኣብዚ ፕሮግራም? ልምዲ ኣለዎ ድዩ? ይፈልጦ ድዩ? ከምዚ ዓይነት ነገር ተኻይዱ ይፈልጥ ድዩ? ኣብዚ ዳውንሎድ ዝተገበረ ፕሮግራም ኣለና ድዩ ዝብል። ተመሊሱ ኣብቲ ሳብኮንሽስ ማይንድኹም ቅድሚ ሕጂ ቢዝነስ ሰሪሕኩም ድሕር ዘይትፈልጡ ኮንኩም ወይ ከዓ ቅድሚ ሕጂ ቢዝነስ ፈቲንኩም ድሕር ከሲርኩም ነርኩም፣ እቲ ፋይል ኣብቲ ሳብኮንሽስ ማይንድ ዝረኽቦ ፓተርን ቅድሚ ሕጂ ቢዝነስ ጀሚሩ ኣይፈልጥን እዩ፣ ሰሪሑ ኣይፈልጥን እዩ። ስለዚ እዚ ሓድሽ ነገር እዩ። ኦ፣ ሓደጋ መጸና ኣሎ እዩ ዝሓስብ። That's why ፍርሒ ክስምዓና ዝጅምር። ወይ ከዓ እንድሕር ቅድሚ ሕጂ ቢዝነስ ጀሚርኩም ከሲርኩም ነርኩም፣ ኦ፣ እዚ ነገር እዚ ቅድሚ ሕጂ ፈቲንዎ ነይሩ፣ ግን ዘምጽኣልና ሪዛልት ሕማቕ እዩ። ስለዚ ኢሉ መልእኽቲ ናብ ኮንሽስ ማይንድ ክኸይድ ከሎ እዚ ነገር እዚ ሕማቕ ነገር እዩ እዩ መልእኽቲ ዝመጽእ። ሽዑ ኣውቶማቲካሊ ሙሉእ ነብስና ፍርሒ ክስምዓና ይጅምር። ግን ፍርሒ ክንሰግሮ ከዓ ኣዝዩ ኣገዳሲ እዩ። ምክንያቱ እቲ ሕጂ ንነብሮ ዘለና ህይወትን እቲ ኣብ ቀጻሊ ክንነብሮ ንደሊ፣ ኣብ ሕልምና ዘሎ፣ ኣብ ኣእምሮና ዘሎ ክንነብሮ ንደሊ ነገርን ኣብቲ ካልኣይ ገጽ ናይ ፍርሒ እዩ ዘሎ። ንሕና ኣብዚ ኣለና፣ እቲ ክንነብሮ ንደሊ፣ እቲ ብሉጽ ህይወት ንብሎ ከዓ በቲ ሓደ ሸነኽ ናይ ፍርሒ እዩ ዘሎ። ልክዕ ከም ናይ ወረቐት ርቀት ዘለዎ መንደቕ ጌርኩም ሕስብዎ። በዚ ሓደ ወገን እዚ ሕጂ ንነብሮ ዘለና ህይወት ኣሎ፣ በዚ ሓደ ወገን ከዓ እቲ ክንነብሮ ንደሊ ህይወት ኣሎ። ኣብ መንጎ ጋሪድና ዘሎ ከዓ ፍርሒ እዩ። ነዚ መንደቕ እዚ ከነፍርሶ ምስ ንኽእል ወይ ከዓ ነዚ ተፃዊርና ነዚ መንደቕ እዚ ነጢርና ክንከይድ ምስ ንኽእል ጥራይ ኢና ከዓ ኣብቲ ንደልዮ ክንበፅሕ ንኽእል ማለት እዩ። ኦኬ፣ ሶ እቲ ፓተርን ከምዚ እዩ። ሶ ስሚዕ እንድሕር ፍርሒ ስምዓና ኣሎ ኮይኑ፣ that's normal። መጀመርያ እውን ኣእምሮና ንዓና ካብ ሓደጋ ክከላኸለልና ዳኣሉ ተፈጢሩ እምበር ከዕብየና ህይወትና ክልውጠና ኣይኮን። ባዕልና ኢና እሱ ፕሮግራም ንገብሮ። ስለዚ ገለ ነገር ከጋጥም ከሎ ኣእምሮና ንዓና ክሕልወና ወይ ከዓ ከጠንቅቐና ግዴቱ እዩ፣ ስርሑ እዩ። ኦኬ፣ ግን ገለ ነገር ክትገብር ክትደሊ ከለኻ እንድሕር ብዛዕባ እቲ ነገር ቅድሚኡ ልምዲ ዘይብልካ ወይ ከዓ ጌርካ ዘይትፈልጥ እንድሕር ኮንካ፣ ልክዕ ኣእምሮና ከመይ ክገብር ዝደሊ፣ ልክዕ ከም ናይ ኮምፒውተር እሞ ሕሰብዎ። ኣብ ኮምፒውተርኩም ዝኾነ ፋይል እንድሕር ደሊኹም፣ እሞ ከዓ እቲ ፋይል እንድሕር ኣብ ኮምፒውተርኩም ዘየለ ክትረኽብዎ ኣይትኽእሉን። ሶ ኮንሽስ ገለ ነገር ክትገብሩ ክትደልዩ ከለኹም፣ ኮንሽስ ማይንድና ናብ ሳብኮንሽስ ዝኸይድ ፓተርን እዩ ዝደሊ። ኣብዚ ፋይል እዚ ቅድሚ ሕጂ ከምዚ ዓይነት ፕሮግራም ተገይሩ ይፈልጥ ድዩ እዩ ዝርኢ። ኣብቲ ፋይል ምስ ከደ እንድሕር ነቲ ዝበሃል ደሎ፣ ነቲ ክግበር ዝደሊ ደሎ ዝመሳሰል እንድሕር ፋይል ዘይረኺቡ ወይ ከዓ ፓተርን እንድሕር ዘይረኺቡ፣ ኣውቶማቲካሊ ሙሉእ ነብስና ፍርሒ ዝስምዓና። እሞ ከዓ እዚ ነገር እዚ ከመይ ከም ዝካየድ እንድሕር ዘይፈሊጥና እንታይ ንኸውን ኣለና ወይ እንታይ ይፍጠር ኣሎ ከማን ኣይንፈልጥና። ኣብኡ ከለና ፍርሒ ስምዓና፣ ሽዑ ነቲ ዝስምዓና ፍርሒ ምኽንያት ክንህቦ ኢና ንጅምር። ተኸሰርኩ ኸ፣ ተወደቕኩ ኸ፣ ከም ዝተጋጠመኒ ኸ፣ ገንዘበይ ተጠፍኣኒ ኸ፣ ከም ዝተኾንኩ ኸ እንዳበልና ኢና ሽዑ ምኽንያት፣ ምኽንያቱ ኣእምሮና ሕቶ እውን ስለ ዝሓተና ብከምዚ ዓይነት ምኽንያት እንዳገበርና መልሲ ንህብ፣ ደን ናብቲ ልሙድ ህይወትና ኸዓ ንምለስ። ግን ሓደ ሕቶ ኣሎ። እዚ ዘለኻ ህይወት ድሕር ተሰማሚዕካ ፈቲኻ ኣለኻ ኮንካ፣ ኦፍ ኮርስ መጀመሪኡ እውን ሓድሽ ህይወት ክትምናይ ትኽእል ኢኻ። እንድሕር ብሉፅ ህይወት ትደሊ ኣለኻ ኮንካ፣ ክትበፅሖ ትደሊ ነገር እንድሕር ኣሎ፣ እንድሕር ነቲ ዝተፈጠርካሉ ዓላማ ክትነብር እንድሕር ድሌት ሃልይካ ግን ነቲ ፍርሒ ክትሰግሮ ናይ ግድን። ስለዚ that's normal። ፍርሒ ክስምዓካ ኖርማል እዩ። ምኽንያቱ ቅድሚ ሕጂ ልምዲ ስለ ዘይብልካ፣ ቅድሚ ሕጂ ኤክስፒሪየንስ ስለ ዘይብልካ፣ እቲ ነብስና ከዓ ከይዱ ፋይል ስለ ዝስእን ዘሎ እዩ ፍርሒ ዝስምዓና ዘሎ። እንተኾነ ግን ፍርሒ ሓቂ ይኮነ። ኦኬ፣ ፍርሒ ብእንግሊሽ እንታይ ዝበሃል መሲልኩም? ፊር፣ FEAR። እዚኣ ክትዝርግሓ ከላ እንታይ ይብልዋ መሲልኩም? False evidence appear real። እዚ እንታይ ማለት እዩ መሲልኩም ክትርጎም ከሎ? ናይ ሓሶት መረጋገፂ ከም ሓቂ መሲሉ ዝቐረበ ማለት እዩ። ኦኬ፣ ፍርሒ ክስምዓና ከሎ፣ ኦ፣ ክትከስር ትኽእል ኢኻ፣ ከምዚ ኣጋጥመካ፣ ሓሶት የለን፣ ኣብ መሬት ዝወረደ ነገር የለን። ግን ከዓ ሓቂ መሲሉ እዩ ዝቐርብ። ምኽንያቱ ቅድሚ ሕጂ ልምዲ ኣለካ ድዩ? ቅድሚ ሕጂ ጌርካ ትፈልጥ ዲኻ? ከምዚ ጌርካ ትፈልጥ፣ ናብ ሓድሽ ዓዲ ክኸይድ ይደሊ ኣለኹ ክትብል ከለኻ፣ ኣብኡ ሰብ ትፈልጦ ኣለካ ድዩ? ቅድሚ ሕጂ ኸይድካ ትፈልጥ ዲኻ? ቋንቋ ትኽእል ዲኻ? ከምዚ፣ እዞም ኩሎም ነገራት ግን ክትፈትሖም ትኽእል ሽግራት እዮም። ኣብዚ ምድሪ ንሕና ደቂ ሰባት ዘይገበርናዮ ነገር የለን። ብዙሕ ተኣምራዊ ነገራት ጌርና ኢና። ኣይኮነን ነዞም ቀለልቲ ነገራት። ካብቶም ሽግራት ከዓ ንሕና ንዓቢ። ኦኬ? ስለዚ ብሕፅር ዝበለ ፍርሒ ክስምዓና ተፈጥሮኣዊ እዩ። ከነወግዶ ንኽእል ዶ? ኖ፣ ከነወግዶ ኣይንኽእል። ምኽንያቱ ተፈጥሮኣዊ እዩ። ግን ነቲ ፍርሒ ተሰሚዕና ድሎ ብውሽጥና ውሕጥ ኣቢልና ኖርማል ከም ምዃኑ ተረዲእና ናብቲ ኔክስት ስቴፕ ክንሰግር ንኽእል ኢና። እንታይ፣ ኦኬ፣ ነዚ ክሕግዘኩም ዝኽእል እንታይ ክትገብሩ ትኽእሉ ኢኹም መሲልኩም? Let's say ቢዝነስ ክጅምር ደሊ። እዚ ሕጂ ክብል ከለኹ ስኢልኩም ዓይንኹም ዓሚትኩም ሪስክ ውሰዱ ኢኹም ዝብል ኣለኹም። ኦኬ፣ let's say ንኣብነት ቢዝነስ ክጅምሩ ደሊኹም። ኦኬ፣ ቢዝነስ ክጅምሩ ከለኹም እቲ ዝኸፍአ ናይ መጨረሻ the worst case scenario እንታይ እዩ ከጋጥመኩም ዝኽእል? እሱ ሕሰቡ። ኦኬ፣ so let's say ገንዘብ ክኸስር ይኽእል። Am I okay ገንዘብ ተኸሰርኩ? ኦኬ ወይስ ገንዘብ ከይከስር ክብል? ንኣብነት እንድሕር ንዓይ ሓቲትኩምኒ ካብ ሓደ ነገር ከይፈተንክዎ ኮፍ ዝብል ገንዘብ ክኸስር መረፅ። ብዙሕ ሪስክ ዝኾነ ቢዝነሳት ጀሚረ፣ ብዙሕ ሪስክ ዝኾነ ነገራት እውን ገይረ። ሰባት ዝፈልጡኒ ሰባት "Are you crazy?" ክሳዕ ዝብሉኒ ማለት እዩ። ዋይ ድሕር ኢልኩም ምርጫይ መሪፀ እየ። ካብ ወላ ሓንቲ ከይፈተንኩ ኮፍ ዝብል እሞ ከዓ ዕድመይ ሙሉእ ውሽጠይ ዝሓተኒ፣ "እዋይ ፈቲንካያ ተትኸውን ነርካ እኮ፣ ጌርካያ ተትኸውን ነርካ፣ what if ዕዉት ኮንካ ነርካ ተትኸውን፣ what if ፅቡቅ ተዝኸደልካ ኸ?" እንዳበለ ውሽጠይ ክሓተኒ ናይ ዕድመይ ሙሉእ ክኸውን ስለ ዘይደሊ I will take a risk። ድሕር ከሲረ that's it ይሕሸኒ ንሱ፣ ምክንያቱ ፈቲነ at least ከሲረ። ድሕር እቲ ትነብርዎ ዘለኹም ህይወት ድሕር ደይትፈትውዎ ኮንኩም ከዓ ካብኡ ንላዕሊ ክሳራ የለን። እቲ ዝዓበየ ክሳራ ዘይምፍታን እዩ። ስለዚ ካብ ዘይምፍታን እቲ ናይ መጨረሻ ክመፀና ዝኽእል ነገር ሽግር ወይ ከዓ እንታይ እዩ ክሳራ ኢልና ምሽ ንሓስብ፣ ንዑ ብዝተኻእለና መጠን ሚኒማይዝ ክንገብሮ ንፍትን። ምክንያቱ እቲ ናይ መጨረሻ ክመፅእ ዝኽእል ክሳራ እዩ። ንምንታይ ክኸስር ድኽእል ድሕር ኢልና፣ ምናልባት ፅቡቅ ገይረ ድሕር ደይፅኒዐ እቲ ቢዝነስ፣ ምናልባት ክሳዕ እቲ መጨረሻ ማክሲመም ዓቕሚ ክሳዕ እንድሕር ደይፈቲነ፣ ምናልባት እንድሕር ከምዘይ ገይረ፣ ምናልባት እንድሕር ከምዘይ ገይረ ብምሉኦም ሊስት ጌርና ክንዝርዝሮም ንኽእል ኢና፣ ኣብኦም ክንሰርሕ ንኽእል ኢና። ሽዑ ኦኬ? ሶ እቲ ሪስክ ናህና እንታይ ምዃኑ ድሕር ፈሊጥና፣ ድሕሪኡ ተኸሰርና ተኸሰርና እዚ ክመጽእ፣ እንተኾነ እዚ ክኸውን እንዳበልና ክንከይድ ንኽእል ኢና። ስለዚ ፍርሒ ኣሎ፣ በዚ ንሕና ንነብሮ ህይወት ኣሎ፣ በዚ ሓደ ሸነኽ ከዓ እቲ ክንበጽሖ ንደሊ ወይ ከዓ እቲ ክንከዶ ንደሊ ወይ እቲ ክንጭብጦ ንደሊ ዓወት ከዓ በቲ ሓደ ሸነኽ ኣሎ። እታ ኣብ መንጎ ዘላ ግን ኣዝያ ረቃቕ፣ ልክዕ ናይ ወረቐት ርቀት ዘለዋ ግን ከዓ ተራር መንደቕ እያ። ዝኾነ ሰብ ደፊሩ ክሰግራ ዘይክእል። እሳ ሓንሳብ ደፊርና ምስ ንሰግራ ግን ጽቡቕ ልምምድ እውን እዩ ዝኾነና። Let's say ብንእሽ ዝበለ ክንጅምር ንኽእል ኢና። ገለ ነገር ክትገብሩ ደሊኹም ፈሪሕኩም፣ do it። ቀሊል ነገር እዩ። ክትበጽሑ ዝገበርኩሞ ግን ኖርማል ኮይኑ ክትረኽብዎ ኢኹም። Then እዚ ንባዕሉ ናቱ ዝኾነ ብሬን ሰርኪት እዩ ዝሰርሕ ወይ ከዓ ልምምድ ስለ ዝኾነ ናቱ ፓተርን እዩ ዝገብር። ኦኬ፣ ቅድሚ ሕጂ ከምዚኣ ክገብር ደልየ ነይረ፣ እንተኾነ ግን ፈሪሐ፣ ደሓር ግን ምስ ገበርክዋ ግን ከምቲ ዝፈራሕክዎ ኮይኑ ኣይረኸብክዎን። That's one pattern። እዚ ልምምድ ከዓ ኣብቲ ሳብኮንሽስ ኣዛ ፓራዳይም ስለ ዝምዝገብ ካልእ ነገር ክትገብሩ፣ ካብ ዕብይ ዝበለ ክትገብሩ ክትደልዩ ከለኹም ፍርሒ ክስምዓኩም ይኽእል እዩ። እንተኾነ ግን እዚ ፍርሒ እኮ ከምቲ ናይ ብቐዳማይ ሓሶት ስምዒት ክኸውን ይኽእል እዩ። ንምንታይ ዘይፍትኑ ክትብሉ ትኽእሉ። ስለዚ ንኣሽቱ ዝኾኑ ልምምድ ክንገብር ንኽእል ኢና ነዚ ንምክልኻል። ንኣሽቱ ዝኾኑ ካብ ገዛኹም ንስራሕኩም ትኸድሉ መገዲ እንታይ ዓይነት መገዲ? ዘይትፈልጥዎ ሓድሽ መገዲ እስኪ ኪዱ። Let's say ብሓንቲ መገዲ ድሕር ትኸዱ ነይርኩም ኮንኩም ካልእ መገዲ ምረጹ፣ ወስኑ። ዘይትፈልጥዎ መገዲ እዩ። Of course ንእሽተይ እውን ትኹን ፍርሒ ክስማዕ ግባእ። በዚ መገዲ ከይደ ክበጽሕ ድየ ክድንጉ ክእል? Do it። ካብቲ ትገብርዎ ዝነበርኩም ቁሩብ ፍልይ ዝበለ ነገራት ግበሩ። እሱ ንባዕሉ ፍርሒ ኣለዎ፣ ግን ከኣ ምስ ገበርኩሞ ወላ ሓንቲ ከም ዘይመጽእ ምስ ፈለጥኩም ሓድሽ ግን ከኣ ጽቡቕ ልምምድ እዩ። ኦኬ፣ ክንለማመዶ ንኽእል ኢና ማለት እዩ። ኣነ ብዝተፈላለየ ግዜ ዕዉታት ሰባት ክዛረቡ ክሰምዖም ከለኹ ብምሉኦም ፍርሒ ይስምዖም። ቶኒ ሮቢንስ ዳርጋ 40 ዓመት ህይወቱ ኣብ ምስልጣን የሕሊፍዎ፣ ኮቺንግ፣ ግን ስቲል ስቴጅ ክድይብ ከለኹ ፍርሒ ይስምዓኒ ይብል። Just imagine። ስምዒት that's normal። ኦኬ፣ ስለዚ ኖርማል ስለ ዝኾነ ነቲ ዝስምዓና ሰጊርና ናብቲ ንደልዮ ክንበጽሕ ኣለና። እዚ እንድሕር ክንገብር ክኢልና፣ ብንኣሽቱ ነገራት እንድሕር ክንለማመዶም ጀሚርና ኸኣ፣ believe me፣ እቲ ህይወትኩም ካብዚ ዘለኹሞ ሕጂ ዝሓሸ እዩ ክኸውን። ክትወድቁ ትኽእሉ ኢኹም፣ that's okay። ተስኡ፣ ካልኣይ ግዜ ድገ ፈትኑ። ተስኡ፣ ካልኣይ ግዜ። ኩሉ ግዜ ኣይኮንካን ትኸስር፣ ኩሉ ግዜ ኣይኮንካን ትወድቕ። ሓሙሽተ ነገራት ድሕር ፈቲንካ፣ እዞም ኣብ ህይወት ኣብ ንሪኦም ዘለና ብምሉኦም ቢዝነሳት ዕዉታት ኮይኖም ዝወጹ፣ እቶም ዕዉታት ስለ ዝኾኑ ኢና ንሪኦም ዘለና። ቅድሚኦም ግን ብዙሓት ዝኸሰሩ ቢዝነሳት ጀሚሮም እዮም ኣብዚ በጺሖም ዘለዉ። መብዛሕትኦም ከምኡ እዮም ገይሮም። ኣርባዕተ፣ ሓሙሽተ ክሳብ 10 ቢዝነሳት ፌል ይገብሩ፣ መጨረሻ ግን ተስፋ ከይቆረጹ ስለ ዝስጉሙ፣ እታ ናይ መጨረሻ ዕውትቲ ኮይና ትመጽእ። ንሳ ኸኣ ቶታሊ ህይወቶም ትቕየር። ስለዚ ምፍታን ኣይነቋርጽ፣ ፍርሒ ኸኣ ተፈጥራዊ ምዃኑ ፈሊጥና፣ ብንኣሽቱ ነገራት እንዳተለማመድና ኣብቲ ንደልዮ ክንበጽሕ ኣለና። ናይ ሎማዓንቲ ቪድዮና እዚኣ እያ ነይራ። ፈቲኹማ ክትኮኑ ተስፋ እገብር። ኣብ ቀጻሊ ንራኸበና።